መንግስቲ ኣሜሪካ ወይ CIA ንቪያግራ ከም መሳርሒ ስለያ ተጠቒሙሉ ነይሩ። እቶም ኣብ ናይ ልቢ ተሓከምቲ እቲ ቪያግራ ምለብሶ ምስ ተባሃሉ እምቢ ኣይንመለስን ኢሎም ምስ ሓኪም ክበኣሱ ዝገበርዎ ሚስጥር እንታይ እዩ? እሞ ተኸታተልተይ ነቶም ቪያግራ እንታይ ምዃኑ ንመጀመርያ ግዜ ሰማዕኹምዎ ወይ ስሙ ጥራይ ትፈልጡ ሚስጥሩን ምፍላጥ ምሳና ክትጓዓዙ እዕድመኩም። እሞ መድሓኒት ቪያግራ ማለት ወይ ከዓ ተኣዩ ንትብሉ መድሓኒት ቪያግራ ማለት ሰልደናፊል ዝበሃል ንጥረ ነገር ዝሓዘት ንእሽተይ ሰማያዊት ክኒን እያ። መብዛሕትኡ ሰብ ከም ናይ ስምዒት መላዓሊ ወይ ድማ ብሕቡእ ካብ ፋርማሲ ገዚኡ ኣብ ፆታዊ ርክብ ኣዋልድ ንምሕጓስ ጥራይ ዝወስዳ ተኣምራዊት መድሓኒት ገይሩ እዩ ዝርእያ። ግን እቲ ሓቂ ከምኡ ድዩ? ቪያግራ ብልክዕ ኣብ ውሽጢ ኣካላትና እንታይ እያ ትገብር? ሎሚ ብዝርዝር ክንሪኦ ኢና። ቅድሚኡ ግን ሰላም ጥዕና ሃበለይ፣ ከመይ ፀኒሕኩም ተኸታተልተይ? ሎሚ ብዛዕባ ቪያግራ ካብ ሕማም ልቢ ተበጊሱ ናብ ዓለም ዘናወፀ ናይ ወሲብ መድሓኒት ተኣምር ዝተቐየረሉ ዘገርም ታሪክ ክነግረኩም እየ። ግን እዛ ቪድዮ እዚኣ ብዛዕባ ታሪክ ጥራይ ኣይኮነትን። ሎሚ ዘቐርበልኩም ቪያግራ እንታይ እዩ፣ ምስ ተዋሓጠ ከመይ እዩ ዝሰርሕ፣ ከመይ መጀመርያ ተማሂዙ፣ እተሓኪምኩም ይኹን ማንም ሰብ ዘይነግረኩም ሚስጥር ቪያግራ ስለምንታይ ስቕታ ዝመረዘ ቀታሊ ተባሂሉ ከም እትፅውዓን እቲ ስውር ሳይንሳዊ ምክንያትን ክትፈልጡ ኢኹም። ከምኡውን መን ይወስዶ ዝግብኦ፣ መንከ እዩ ብፍጹም ክትንክፎ ዘይብሉ እዚ ንሂወትኩም ዝውስን ወሳኒ ነጥቢ እዩ። እቲ ትክክለኛ ኣገባብ ኣጠቃቅማ ቪያግራ ከመይ ጌርካ ትወስዶ፣ መዓዝ እዩ ትክክለኛ ግዜ፣ እቶም ድሕሪ ግዜ ዝመፁ ንጥዕናኹም ኣብ ሓደጋ ዘውድቑ ዘስንብዱ ጎናዊ ሳዕቤናት ብዝርዝር ክንሪኦም ኢና። ኣብ መወዳእታ ድማ ካብ ዝኾነ ኬሚካል ነፃ ዝኾነ ሰውነትኩም በዓሉ ሓይሊ ንክፈጥር ዝገብሩ ሚስጥር ኣመጋግባን ስነ ልቦናን ምድላዋት ክልግሰልኩም እየ። እዚ ፍታሕ እዚ ነቲ ፀገም ካብ ሱሩ ዘወግድ ከም ዝኸውን ተስፋ ገብር። እምበኣር እዚ ታሪክ ቪያግራ ካብ ሓደ ናይ ላቦራቶሪ ጌጋ እዩ ተጀሚሩ። ስለምንታይ እዮም እቶም ኣብ ትካል ፋይዘር መመርመሪ ቦታ ኣብ ዝተገበረ ምርመራ ተሳተፉ ተሓከምቲ ነቲ ክኒን ክመልሱ ፍጹም ዝኣበዩ? ኣብ ውሽጢ ኣካላቶም ብልክዕ እንታይ ተፈጢሩ? እምበኣር እዚ ዛንታ ዝጅምር ኣብ 1989 ኣቆፃፅራ ፈረንጂ ኣብ ሓንቲ ንእሽተይ ከተማ ዓዲ እንግሊዝ እዩ። ተመራመርቲ ትካል ፋይዘር እዛ ፋይዘር እትበሃል ትካል ዓላማኣ ኣብ ምርምርን ምፍራይ መድሓኒትን ዝኾነት ትካል እያ። ሕጂ እዛ ትካል ንሕማም ልቢ አንጂንያ ወይ ከዓ እቲ ብሰንኪ ፅበት ደም ትቦን ዝመፅእ ሕማም ልቢ መፍትሒ ክረኽቡ ለይትን መዓልትን ይሰርሑ ነይሮም። ዕላሞም ሓደ ጥራይ እዩ ነይሩ፣ ነቶም ዝፀወው ደም ትቦታት ልቢ ፈቲሕኻ ደም ብሰላም ከም ዝውሕዝ ምግባር። ግን ሓደ ዘገርም ነገር ተፈጠረ። እቲ መድሓኒት ነቶም ንሕማም ልቢ ተባሂሉ ዝወሰድዎ ሰባት ኣይፈወሰን። እቶም ተመራመርቲ እዚ ፈተነ ፈሺሉ እዩ እቲ መድሓኒት ንልቢ ስለ ዘይረብሐ ንኣከቦ ብምባል ነቲ ዝዓደልዎ ኸኒናት ክእክቡ ምስ ጀመሩ ብድሕሪኡ ሓደ ዘይተፀበይዎ ኩነት ኣጋጠሞም። እቶም ተሓከምቲ ነቲ ኸኒን ክመልሱ ፍጹም ፍቃደኛታት ኣይነበሩን። እቶም ናይ ፋይዘር ተመራመርቲ ድማ ብኣግራሞት ንምንታይ ኢሎም ሓትቱ። ስለምንታይ ይመስለኩም? ብጣዕሚ ዝገርም ነገር እቲ መድሓኒት ንልቦም ኣይሓከመን፣ ግን ካልእ ኣካሎም ማለት ነቲ መራኸቢ ኣካሎም ዘይተፀበይዎ ተኣምር ፈጠረሉ። እቶም ተሓከምቲ ብሓጎስ ተዋሒጦም ኣይንምልስን ኢና፣ እዚ መድሓኒት እዚ መንእሰይ ጌርና እዩ ክብሉ ጀመሩ። ትካል ፋይዘር ድማ ኣብቲ ግዜ እቲ እዩ እቲ ብሚልዮናት ዝቁፀር ዳይናሚክ ወይ ምትሓታዊ ወርቂ ዝኾነ ሚስጥር ቪያግራ ዝበርሀሎም። እቲ ንልቢ ተባሂሉ ዝተገበረ ሳይንሳዊ ጌጋ ንዓለም ዘናወፀ ናይ ወሲብ መድሓኒት ኮይኑ ተረኺቡ። እዚ ጌጋ እዚ ንፋይዘር ካብ ሓንቲ ተራ ትካል መድሓኒት ናብ ዓንዲ ሕቆ ኢንዱስትሪ ሕክምና ቀይርዎ። ግን ሓንቲ ነገር ክንሓትት ኣለና፣ እዛ ሰማያዊት ክኒን ጥራይ ድያ እዛ ኩሉ ሓይሊ ትፈጥር ወይስ ኣብ ውሽጢ ሰውነትና ዝተሓብአ ካልእ ሞተር ኣሎ? እዚ ሕቶ እዚ ናብቲ ዝዓበየ ሚስጥር ቪያግራ ይወስደና። ንሱ ከዓ ቪያግራ ከመይ ይሰርሕ ዝብል እዩ። እሞ ቪያግራ ብኸመይ እያ ነዚ ኩሉ ለውጢ ተምፅኦ እንተይልና እቲ ኣብ ውሽጢ ቪያግራ ዘሎ ሰልደናፊል ዝበሃል ንጥረ ነገር ሓደ ፍሉይ ስራሕ እዩ ዘለዎ። ነቶም ኣብ ዙርያ ደም ቱቦታትና ዘለው ጨዋዳታት ነፃን ፍትሕ በሉን መንገዲ ትዕገቱ ዝብል ቀጥታዊ ትእዛዝ ይሂቦም። ልክዕ ከም ሓደ ዝተዓፅወ ወይ ዝተፀቕጠ ሻምበቆ ወይ ቱቦ ማይሕሰብዎ። እታ ቪያግራ ምስ ተዋሓጠት እቲ ደም ብሓይሊ ክውሕዝ ይጅምር። ናይቲ መራኸቢ ተባዕታይ ዝኸይድ ድማ ፍሰት ብከምዚ ምስ ወሰኸ እቲ ብዙሓት ዝደልይዎ ተኣምር ይፍጠር ማለት እዩ። እሞ እዚ ትካል ፋይዘር ብኣጋጣሚ ዝረኸቦ ተኣምር ቪያግራ ስለምንታይ እዩ ክሳብ ቤት ፅሕፈት CIA በፂሑ? እቲ ዓለም ዘናወፀ ሰልያዊ ትካል ኣሜሪካ ከመይ ገይሩ ንቪያግራ ከም ረቂቕ መሳርሒ ስራሕ ተጠቒሙሉ? መራሕቲ ሃገራት ሓለቓታት ዓድታትን ንቪያግራ ከም ጉቦ ክጥቀሙሉ ዝመረፁሉ ሚስጥር እንታይ እዩ? ሕጂ ናብቲ ዘሰንብት ታሪክ CIAን እቲ ዘገርም ሚስጥር ስለያን ክንከይድ ኢና። እሞ ናይ ቪያግራ ታሪክ ካብ ላቦራቶሪ ፋይዘር ወፂኡ ናብቲ ዓለም ዘይኣትዎ ዘይብሉ
ዝለዓለ ቤት ጽሕፈት ስልያ ኣሜሪካ ወይ CIA በጽሐ። እዚ ታሪክ እዚ ክትሰምዕዎ ከለኹም ብሓቂ ይገርም እዩ። እቲ ቦታ ኣብቲ ጥንኩርን በረኻ ዝኾነን ኣኽራናት ኣፍጋኒስታን እዩ። እዚ ማለት ኣብ መንጎ USA ምስ ኔቶ ሓይልታት ኮይና ታሊባንን ኣብ ዝነበረ ናይ ሞትን ሕወትን ግጥምን እዩ። ኣብቲ እዋን ሰለይቲ CIA ኣብ ኣፍጋኒስታን ሓደ ዓብዪ ጸገም ኣጋጠሙ። እቲ ኩናት ሓይሉን ጻዕጽዑን ኣብ ዝሃለወሉ ሓበሬታታትን መረዳእታትን ጸላእ ንምርካብ ድማ ምስቶም ኣብቲ ከባቢ ጽልዋ ዘለዎም መራሕቲ ዓዲ ክዘራረቡ ነበሮም። እዞም መራሕቲ እዚኣቶም ንኹሉ ምንቅስቓስ ጸላኢ ከም ከብዲ ኢዶም ዝፈልጡ ሰባት እዮም። ግን ሓደ ዓብዪ ጸገም ኣጋጠሞም። እቶም መራሕቲ ዓዲ ገንዘብ ወይ ኣጽዋር ክወሃቦም ከሎ ኣይንደሊን በሉ። ምክንያቱ ዱር ሃብታማትን ብኣጽዋር ዝዓተሩን ስለ ዝነበሩ ተዓብዪ ብድሆ እዞም መራሕቲ ዓዲ ብሓፂሩ ገንዘብ ወይ ኣጽዋር ኣይደልዩን። እቶም ኣብቲ ኣካባቢ ዝነበሩ ዝበዝሑ ዕድመ ዝደፍኡን ብዙሓት ኣንስቲ ዘለዎምን ግን ብሰንኪ ዕድመ ዓቕሚ ዝሰኣኑ እዮም ነይሮም። ገንዘብ ዘየዓግቶም መራሕቲ ኣብ ማእኸል ኩናት ብምንታይ ክትገዝኦም ትኽእል? እዚ ሕቶ እዚ ንሰለይቲ CIA ሓሳብ ከቢድዎም ጭንቀት ፈጢሩሎም ነበረ። እንተኾነ ግን እቶም ሰለይቲ ነዊሕ ከይጸንሑ ሓደ ስውርን ውሽጣውን ድሌት እቶም መራሕቲ ተረድኡ። እቶም መራሕቲ ዓዲ ብዙሓት ኣንስቲ ነይሮንኦም ዕድሚኦም ድማ ዝደፍአ ስለ ዝነበረ ኣብ ማእኸል እቲ ጽዑጽዕ ኩናት ተዛዓበየ ሕልሞም ከም መንእሰይ ኮንካ ዳግም ምስማዕ ጥራይ እዩ ነይሩ። ሽዑ እዮም እቶም ሰለይቲ ሓደ ዘገርም ብልሓት ዝመሃዙ። ብድሕሪኡኻ ቪያግራ ከም ጉቦ ክጥቀሙሉ ጀመሩ። እቲ ውፅኢቱ ድማ መሰንበድ ነበረ። ሓደ ዕድሚኡ ዝደፍአ መራሒ ዓዲ ቪያግራ ምስ ተዋሃቦን እቲ ውፅኢቱ ምስ ረኣዮን ብሓጎስ ተዋሒጡ ክብሪ ኣምላኽ ይሃብኩም መንነትና መሊስኩምልና ብምባል ኩሉ እቲ ዝተሓብአ ሚስጥር ዓዱን ናይ ጸላእቱ መደባትን ንCIA ብዝርዝር ረከበ። ቪያግራ ኣብቲ ግዜቲ ካብ ጠያይትን ቦምብን ንላዕሊ ንCIA ዓብዪ ዓወት ዘምጽአት ሰላማዊት መሳርሒት ኮይና ኣገልጊላ እያ። ስለምንታይ እዮም CIA ንቪያግራ መሪጾም? ካልእ ዝዓበየ ምክንያት ኣብ ንርኢ ቪያግራ ግዝያዊ ተኣምር ስለ ዝኾነት እዩ። ሓይሊ ቪያግራ ን4 ክሳብ 5 ሰዓት ጥራይ እዩ ዝጸንሕ። CIA ነቶም መራሕቲ በቲ ግዝያዊ ሓይሊ ንምቁፅጻር ተጠቐሙሉ። ማለት ሓበሬታ እንተሂብኩምና ነቲ ክኒን ክንወኩም ኢና ብምባል ከም መሳርሒ ተጠቒሞሙላ። እምበኣር ነዚ ኩሉ ታሪክን ስትራቴጂን ካብ ረኣና ብጣዕሚ ዝገርም ናይዞም CIA ነገር እሞ ነዚ ኩሉ ታሪክ ካብ ዘርዘርና ናብቲ ተራ ኣጠቓቕማ ቪያግራ ክንመጽእ ከለና ብዙሓት ሰባት ዘጋጊይዎ ወሰንቲ ነጥብታት ኣጠቓቕማ ቪያግራ ኣለዉ። ተቐዳማይ እንታይ እዩ? ቪያግራ ከም ሓደ ተኣምራዊ ስዊች ብቕጽበት ክትሰርሕ ምጽባእ እዩ። እሞ ቪያግራ ከም ሓደ ተኣምራዊ ብቕጽበት ትሰርሕ ኣይኮነትን። ቪያግራ ስርሓ ክትጅምር ካብ 30 ደቂቓ ክሳብ 1 ሰዓት ይወስደላ እዩ። ስለዚ ሕጂ ወሲደዮ ሕጂ ክሰርሕ ኣለዎ ዝብል ሓሳብ ሓደ ዓብዪ ጌጋ እዩ። እቲ መድሓኒት ኣብ ደምኩም ተሓዊሱ ስርሑ ንኽጅምር ግዜ የድልዮ እዩ። ስለዚ ዝበለጸ ውፅኢት ንምርካብ ቅድሚ ርክብ ካብ 30 ደቂቕ ክሳብ 1 ሰዓት ቀዲምኩም ምውሳድ የድሊ። ብተወሳኺ ሓደ ዓብዪ ሚስጥር ክነግረኩም፣ ቪያግራ ብኸቢድ ምግቢ ብፍላይ ድማ ስብሒ ዘለዎም ምግብታት ወይ ከዓ ፋቲ ሚልስ ሓዊስኩም እንተወሲድኩሞ እቲ ምግቢ ንመድሓኒት ከም ዘይሰርሕ ስለ ዝገብሮ ስራሕ ቪያግራ ንኽጅምር ዝያዳ ነዊሕ ግዜ ክወስደሉ ይኽእል። እሞ ብዙሓት ሰባት መድሓኒት ኣይሰርሕን ክብሉ ከለዉ እቲ ጸገም ኣብቲ መድሓኒት ዘይኮነስ ኣብቲ ቅድሚኡ ዝበልዕዎ ምግብን ኣብቲ ግዜኦምን እዩ። ብሓፂሩ እቲ ታይሚንግ ወይ ከዓ ኣወሳስዳ ግዜ ወሳኒ እዩ። ከምኡውን ኣብ ትወስደሉ እዋን ብቐሊል ምግቢ ተጠቒምካ እንተወሲድካያ ዝያዳ ቅልጡፍ ውፅኢት ይህብ። እሞ ናብቲ ወሳኒ ዝኾነ ካልእ ተወሳኺ ነጥብስ ክወስደኩም፣ ቪያግራ መን እዩ ዝወስዶ? ወይ ስቂሉ ሓደ ተራ ሰብ እንተወሰዶ እንታይ ከስዕወሉ ይኽእል ዝብል እስኪ ንርአ። ብዙሓት ሰባት እንታይ ኢሎም ይሓስቡ እዮም? ብኡንኡ እቲ ቪያግራ ምስ ወሰድኩ እቲ መድሓኒት ስምዒት ክፈጥረለይ ክብሉ ይድመፁ እዮም። እሞ ቪያግራ ባዕላ ስምዒት ወይ ከዓ ሮዛል ኣይተምፅን እያ። ብዙሓት ሰባት ቪያግራ ምስ ወሰዱ ባዕሉ ሓይሊ ክህበኒ እዩ ኢሎም ይጽበዩ። ሓቂ ግን ከምኡ ኣይኮናን። እቲ ኽኒን ስራሕ ንደም ትቦታትን ምኽፋት ጥራይ እዩ። እቲ ስምዒት ግን ኣብ ኣእምሮኹም ኣብ ውሽጢ ሆርሞናትኩም ክመጽእ ኣለዎ። እቲ ናይ ድሌት ናይ ጾታዊ ርክብ ስምዒት እንተዘየለ እታ ኽኒን ከም ተራ ጨውያ ትኸውን። ስለዚ እያ ቪያግራ ፌክ ፓወር ትበሃል። ምክንያቱ ንስምዒትኩም ኣይኮነትን ክትሕክም ንደም ትቦታትኩም ጥራይ እያ ብሓይሊ እትኸፍቶም ዘላ። ሕጂ ሓደ ዘሰክፍ ነገር ክነግረኩም፣ ሎሚ ብዙሓት መንእሰያት ብዘይ ዝኾነ ናይ ጥዕና ጸገም ንቪያግራ ከም መዘናግዒ ወይ ዝያዳ ሓይሊ ንምርካብ ይወስድዎ ኣለዉ። እዚ ግን ንመጻኢ ሓደ ዓብዪ ዋጋ ዝኽፍል ጌጋ እዩ። እቶም ሳዕቤናት እውን ክንዘራረብ ኢና። እሞ መን እዮም ብሕክምና ክወስድዎ ዝፍቀደሎም? ኣብ ንርኢ እዞም ዝዝርዝሮም ጸገማት ኣብ ሕክምና እንተተረጋጊጾም እቲ መድሓኒት ክውሰድ ይኽእል እዩ። ኤሬክታይል ዲስፋንክሽን ወይ ድኽመት መራባሕ ኣካል ብሰንኪ ሕማም ሸኮር፣ ጸቕጢ ደም ወይ ካልእ ናይ ደም ትቦታት ጸገም እኹል ደም ናብቲ መራኸቢ ኣካል ክውሕዝ ንዘይኽእል ሰባት ክወስድዎ ይኽእሉ እዮም። ካልኣይ ፑልሞናሪ ሃይፐርቴንሽን ዝበሃል ወይ ከዓ ናይ ሳምባ
ጸቕጥ ደም እቲ መጀመርያ ፋይዘር ንኣንጀና ፒክቶሪስ ወይ ከዓ ንናይ ቃንዛ ልቢ ወይ ከዓ ናይ ቃንዛ ሕማም ክኸውን ኢሉ ዝጀመሮ ምርምር ሎሚ ግን ኣብ ሳንቡኡ ንዘለዉ ደም ቱቦታት ድፊት ምስ ዝህልዎም ብሓኪም ብዓቐን ብጥንቃቐን ይዞ ዘለዉ እሞዚ መድሓኒት እዚ ነቶም ኣብ ሳንቦ ዘለዉ ደም ቱቦታት ብምፍታሕ እቲ ልቢ ደም ንኽሰድድ ዝነበሮ ጾር የቃልለሉ እዩ እዚ ድማ እቲ ልቢ ብቐሊሉ ደም ንኸሰራጩ ስለ ዝሕግዞ ንህይወት ተሓካሚ ኣብ ዓብዪ ስግኣት ዝወድቀሉ እዋን ከም ኣዝዩ ወሳኒ መድሓኒት ኮይኑ የግልግል ኣሎ እቲ መጀመርያ ንኣንጂና ፒክቶሪስ ወይ ከዓ ንቓንዛ ልቢ ክኸውን ኢሉ ኣብ ውፅኢታዊ ስለ ዘይነበረ ቪያግራ ሎሚ ግን ንመራባሕ ኣካል ድኽመትን ንናይ ሳንባ ጸገም ድፊት ደምን ጥራይ እዩ ብሕክምና ዝፍቀድ ግን ኣብዚ ሓደ ዓብዪ መልእኽቲ ኣለኒ እዚ ድማ ንመንእሰያት ጥራይ ዘይኮነስ ንኹሉ ተጠቃሚ ዝምልከት እዩ ጥዑይ ኣካል ንሃልወካ ወይ ብዘይ ሓኪም ቪያግራ ምውሳድ ንሓንጎልካ ብዘይ መድሓኒት ስራሕኻ ኣይትሰርሕን ኢኻ ዝብል ጉጉይ መልእኽቲ እዩ ዝህቦ እዚ ድማ ውዒሉ ሓዲሩ ናብ ስነ ኣእምሮዊ ጽግዕተኝነት ወይ ከዓ ሳይኮሎጂካል ዲፐንደንሲ ይመርሕ ማለት ብዘይ እታ ኸኒን ርእሰ ተኣማንነትካ ክትስእንን ተፈጥራዊ ብቕዓትካ ክቕበርን ይገብሮ እዚ ጸገም እዚ ንመናእሰያት ዝያዳ ይሃስዮም እምበር ንኹሉ ዕድመ ዝርከብ ሰብ ግን ካብ ተፈጥራዊ ናይ ስምዒት ዋሕዚ የርሕቆ እዩ ብተወሳኺ ድማ ኣብቲ ስርዓተ ደምን ሆርሞናትን ንሰውነትካ ዝጎድኡ ውሽጣዊ ጸገማት የስዕብ ስለዚ መናእሰያት ይኹን ዓበይቲ ሰውነትኩም ብተፈጥራዊ ኣገባብ ክሰርሕ ዕድል ሃብዎ እቲ ሓቀኛ ሓይሊ ካብ ጥዑይ ኣነባብራ ካብ ስፖርትን ካብ ጥዑይ ኣተሓስባን እምበር ካብ ክኒን ኣይኮነን ዝምንጩ እሞ ዋና ስራሕ ቪያግራ ብሓፂሩ ቪያግራ ንደም ቱቦታትካ እያ ትኸፍት እምበር ንስምዒትካ ኣይኮነትን እቲ ናይ ሓቂ ሓይሊ ካብ ጥዑይ ኣነባብራ ስፖርትን ጥዑይ ምግብን ካብ ውሽጣዊ ስምዒትካ እዩ ዝምንጩ ስለዚ ሰውነትኩም ብባዕሉ ክሰርሕ በይዛኹም ዕድል ሃብዎ ካልእ ክትፈልጥዎ ዝደሊ ቪያግራ ስቕታ ዝመረፀ ቀታሊ ክበሃል ሰሚዕኹም ትፈልጡ ትኾኑ ኢኹም እዚ CIA ስለያ ተጠቐመሉ ግዝያዊ ሓይሊ ንዓኹም ግን ስቕታ ዝመረፀ ቀታሊ ክኸውን ትኽእል እያ ስለምንታይ ቪያግራ ደም ቱቦታትኩም ክትከፍት ከላ ልብኹም እንታይ ትኸውነላ ስለምንታይ እዮም ብዙሓት ሰባት ኣብቲ ዝለዓለ ናይ ደስታ ግዜ ልቦም ደው ትብል እቲ ምስጢር እዚ እዩ ቪያግራ ንኹሉ ደም ቱቦታትኩም ብሓንሳብ ስለ ተስፍሖ ወይ ከዓ ቫዞዳይሌሽን ዝበሃል ስለ ትፈጥር እቲ ድፊኢት ደም ወይ ከዓ ትጸቕጥ ደም ብሃንደበት ንታሕቲ ይወርድ ካብኡ እዚ ድማ ንዝኸፍአ ሞት ወይ ከዓ ሃንደበታዊ ካርዲያክ ኣሬስት ከጋጥም ይኽእል ማለት እዩ ሓደ ክወስዶ ዘይግባእ ሰብ ብፍላይ ድማ እቲ አንጂና ፒክቶሪስ ወይ ከዓ ናይ ልቢ ሕማም ንምሕካም ዝወሃቡ መድሓኒት ልቢ ከም ናይትሬትስ ወይ ከዓ ናይትሮግላይሰሪን ዝወስዱ ሰብ ኣብ ልዕሊኡ ቪያግራ እንተወሲዱ እቲ ጸቕጢ ደም ካብ መጠን ንላዕሊ ብቕጽበት ኣዝዩ ንቁልቁል ይወርድ ሽዑ እቲ ልቢ ኩል ደም ንኽረክብ ንኽሰድድን ዓቕሚ ስለዝስእን እቲ ሰብ ብሃንደበት ካርዲያክ ኣሬስት ወይ ናይ ልቢ ስራሕ ደው ምባል የጋጥሞ እዚ ድማ ንህይወቱ ብቐሊሉ ክስእን ክገብሮ ይኽእል እዚ እቲ ዘስንብድ ሓቂ ቪያግራ ንደም ቱቦታትካ ክትከፍት ከላ ብዘይ ሓኪም ወይ ብዘይ ጥንቃቐ እንትትወስዳ ግን ንህይወትካ ክትዓጹ ትኽእል እያ ካልእ ሳዕቤን ቪያግራ ኣብ እንሪኢ ድማ ነቲ ዓለምና እንሪኤሉ መንገዲ ምቕያራ እዩ ገለ ሰባት ቪያግራ ምስ ወሰዱ ኩሉ ነገር ሰማያዊ ወይ ከዓ ብሉ ቴንት ኮይኑ ክረአዮም ይጅምር ስለምንታይ እዩ ዝፍጠር እሞቱ ሚስጥሩ ኣብ ዓይንና PDE6 ዝበሃል ንጥረ ነገር ኣሎ እዚ ንጥረ ነገር እዚ ዓይንና ንብርሃን ናይ ኤሌክትሪካዊ መልእኽቲ ቀይራ ናብ ሓንጎልና ንኽትሰደድ ይሕግዛ ቪያግራ ግን ነቲ ስራሕ እዚ ትዘርግኦ እያ እቲ መድሓኒት ኣብ ዓይኒ ዘለዉ ኬሚካላት ስለ ዝጸሉ ዓይንና ንሰማያዊ ሕብሪ ዝያዳ ሴንሲቲቭ ንኽትከውን ይገብራ እዚ እዩ እቲ መድሓኒት ኣብ ዘይቦትኡ ኸይዱ ይርብሽ ከም ዘሎ ዘርኢ ቀይሕ ምልክት እዩ ወይ ከዓ መጠንቀቕታ እዩ ካልእ ሕማቕ ሳዕቤን ወይ ከዓ ካልእ ሳዕቤን ናይ ቪያግራ ብንርኢ እውን ብዙሕ ቪያግራ ምጥቃም ፕሪያፒዝም ዝበሃል ጸገም ከምጽእ ይኽእል እዩ ብዙሕ ሰብ ቪያግራ ካብ 4 ሰዓት ላዕሊ እንተሰሪሓ ጽቡቕ እዩ ኢሉ ይሓስብ ይኸውን ግን እዚ ዓብዪ ሕክምናዊ ሓደጋ እዩ እቲ ደም ካብ መራኸቢ ኣካል ወዲ ተባዕታይ ተመሊሱ ክወፅእ ስለ ዘይኽእል ኦክሲጅን ይውዳእ እሞ እቲ ዋህይታት ወይ ከዓ እቶም ቲሹ ክሞቱ ይጅምሩ እዚ ህጹጽ ናይ መጥባሕቲ ሓገዝ እንተዘይረኺቡ ንዘለኣለም ስንክልና ቀዋሚ ኢዲ ወይ ከዓ ኤሬክታይል ዲስፋንክሽን ወይ ቀዋሚ ዘይምልዓል መራኸቢ ኣካል ከስዕብ ይኽእል ካልእ ጎናዊ ሳዕቤን ኣብ ንርኢ እውን ርእሲ ሕማም እዚ ኩሉ ረብሻን ሓደጋን እናሃለወ ስለምንታይ ኢና እሞ ግዝያዊ መፍትሒ እንደሊ ሰብነትና ባዕሉ ነቲ ሓይሊ ክፈጥሮ ዝኽእል ተፈጥሯዊ መገዲ እንተሃልዩ ይኽእል እቲ ፋይዘር ብኣጋጣሚ ዝረኽቦ ታሪክ ይኹን እቲ CIA ንስለያ ተጠቐመሉ ብልሓት ሓደ ዓብዪ ሓቂ ይነግረና ቪያግራ ን5 ሰዓት ጥራይ እያ ትሰርሕ ወይ ከዓ ፌክ ፓወር ትበኩም ግን ሓደ ሕቶ ክሓተኩም ስለምንታይ ኢኹም ን5 ሰዓት ጥራሕ ይትጸንሕ ባንድ ኤድ ወይ ድማ ግዝያዊ ፍታሕ እትደልዩ ስለምንታይ ደም ቱቦታትኩም ባዕሎም ብተፈጥሯዊ መንገዲ ንኽሰርሑ ዘይትገብሩ እምበር ሓደ ነገር ክንርድእ
ክንርድኦ ዝግበአና ሓደ ሓቂ ኣሎ እቲ ስር ነቀል ፀገም መፍትሒኡን ፀገም ወሲባዊ ብቕዓት ንባዕሉ ሕማም ኣይኮነን ንሱ ካልእ ስውር ፀገም ኣብ ሰውነትኩም ከም ዘሎ ዝሕብር መልእኽተኛ ትቦ እዩ ደም ትቦታትኩም ብሰፊሑ ተዓፅዮም እንተሃልዮም ወይ ሆርሞናትኩም ተዘሪጎም እንተኮይኖም ቪያግራ ምውሳድ ነቲ ፀገም ይሓብኦ እምበር ኣይፍውሶን እዩ ቪያግራ ንደም ትቦታትካ ከፍት ከላ ብዘይ ሓኪም ወይ ብዘይ ጥንቃቐ እንተተወሲዳ ግን ንሂወትካ ክትዓፅወት ትኽእል እያ እዚ እዩ እቲ ስቕታ ዝመረፀ ቀታሊ ዝበሃል መሰንበዲ ሓቂ ሕጂ ምርጫ ቢድኩም እዩ እቲ ፀገም ብኬሚካል ክትሓብኦ ትመርፅ ዶ ወይስ ብተፈጥሯዊ መንገዲ ክትሕክሞ ግን እዚ ማለት መፍትሒ የለን ማለት ድዩ ብፍጹም ቪያግራ እትሰርሓሉ ብናይትሪክ ኦክሳይድ ዋሕዚ ኣብ ማኣዲ ምግብና ኣብ ኣነባብራናን ብተፈጥሮ መንገዲ ብበዝሒ ኣሎ ሳይንስ ኣዴታትና እንተስማዕምዑሉ ብዘይ ስግኣት ብዘይ ሰዓቤንን ሓይልና ንምልሰሉ ተፈጥሯዊ ሚስጥር እንታይ እዩ ነዚ ኣብ ዝቕፅል ቪድዮ ብዝርዝር ካቕርበልኩም እየ ክሳብ ሽዑ ግን ነዚ ቪድዮ ላይክ ብምግባርን ነቶም ኣብ ሓደጋ ዘለዉ ዕርኽትኩም ሼር ምግባርን ካብ ስቕታ ዝመረፀ ቀታሊ ኣድሕንዎም ሰናይ ቅነ ቻው ቻው ጥዕና ይሃበለይ